ጥዕና ሃበልና ክቡራንን ክቡራትን ተኸታተልቲ ኦሜጋ ቴዎሎጂ ጸጋ ኢየሱስ ክርስቶስ ፍቅረ እግዚአብሔር ሕብረት መንፈስ ቅዱስ ምስ ኩላትና ይኹን። እነሆ ድማ ብዓይነት ፍሉይ ዝኾነ ምድላው ሒዝናልኩም ቀሪብና ኣለና። ኣብ ናይ ሎሚ መዓልቲ መደብና ነዚ ዘይፈልጥ ክርስቲያን ተባሂሉ ክጽዋዕ ስለዚኽእል ግዜ ሂብኩም ክትከታተሉ ሓደራ ንብል። እዚ ብትረኻ መልክዕ ዝቐርበልኩም መጽሓፍ ሰማያዊ ውህብቶ ዝብል ርእሲ እንተልዎ በመጋቢ ሓዲስ ብሩኽ ተስፋይ ዝተዳለወ መጽሓፍ እዩ። ኣታዊኡ ድማ ሙሉእ ብሙሉእ ወለዶም ንዝሰኣኑ ጽግማት ህፃናት ተባሂሉ ተሓተመ እዩ። መጽሓፉ ብሃርድ ኮፒ ንትደልዩ ኣብ መቐለን ኣዲስ ኣበባን ከምኡ ድማ ኣብ ኣውስትራልያ ክትረኽቡ ከም ትኽእሉ ክንሕብረልኩም እንደሊ። ናይዚ መጽሓፍ ጥቕሚ እነመን እዩ? ንምእመናን እምነቶም ብትኽክል ይፈልጥሉ፣ ንሰባኽያን መጽሓፉ ሒዞም ይሰብክሉ ኮርስ ስልጠናታት ይህብሉ፣ ንቀሳውስት ንንስሐ ደቆም ይምህርሉ፣ ንቴዎሎጅያን ድማ እምነቶም ይምርምርሉ። ስለዚ በዚ መጽሓፍ ዘይጥቀም ሰብ ኣይህሉን እሞ ተኸታተሉና። መቅድም እዚ ሰማያዊ ውህብቶ ብዝብል ኣርእስቲ ተዳልዩ ዘሎ መጽሓፍ ብዙሕ ግዜ 5 ኣእማደ ምስጢር እናተባህለ ዝጽዋዕ እዩ። ብኣቀራርብኡ ድማ ኣእማደ ምስጢር ብዝብል ክሳዕ ሕዚ ካብ ዝተጽሓፉ መጽሓፍቲ ፈጺሙ ዝተፈለየ እዩ። ንምንታይ ሰማያዊ ውህብቶ ዝብል ስም ዝተዋሃቦ ተይልና? ሐዋርያ ይሁዳ ምዕራፍ 1 ቁጽሪ 3 ብመንፈስ ቅዱስ ተመሪሑ በታ ንሓንሳእን ንሓዋርን ንቅዱሳን ዝተዋሃበት እምነት ንኽትጋደሉ ምእንቲ ክመኽረኩም ክጽሕፍ ግድን ኮይኑንሎ ከም ዝበሎ ትምህርቱ ባዕሉ ጎይታና መድሓኒና ኢየሱስ ክርስቶስ ዘምሃሮ ሰማያዊ ትምህርቲ ስለ ዝኾነ እዩ። ሊቃውንቲ ቤተ ክርስቲያን ንብዙሕ ዘመናት ዱጉማን ቆኑናን ብዝግባእ ኣዳልዮምልና እዮም። ብፍላይ 5 ኣእማደ ምስጢር ብዝብል ኣርእስቲ እናመስጠሩን እናራቐቑን ብዙሕ ጽሒፎምልና እዮም። ክንደየናይ ዝኣክል ከም ዝተራቐቑ ንምፍላጥ ዝጽሓፍዎም ምእላዳት ምርኣይ መሰኻኽር እዮም። ይኹን ደኣ እምበር ናይዞም ሊቃውንቲ ምርምርን መጽናዕትን ንከምኦም ዝኣመሰሉ ምሁራን እምበር ንተራ ምእመን ዝርዳእ ኣይኮነን። ዝጥቀሙሎም ናይ ስነ መለኮት ቃላት ይትረፍድዎ ንምእመናን ንተራ ኣገልገልቲ እውን ብቐሊሉ ዝርድኡ ኣይኮኑን። በዚ ምኽንያት ምእመናን ብዛዕባ 5 ኣእማደ ምስጢር ብቑዕ ዝኾነ ፍልጠት ኣለዎም ምባል ኣይከኣልን። ነዚ መጽሓፍ እዙይ ፍሉይ ብዝኾነ መልክዕ ከዳሉ ዝደፋፍአኒ ምኽንያት ይብል መምህር ብሩክ ብኣካል ይኹን ብስልኪ ንብዙሓት ምእመናን ብዛዕባ 5 ኣእማደ ምስጢር ቃለ ምሕተት ገይረ ዝረኸብክዎ መሕዘኒ መልሲ እዩ። እቶም ምእመናን ምኽንያቶም እንትገልጹ ይኸብደና እዩ ዝብል እዩ መልሶም። ንኣብነት ካብቶም ዝሓተትክዎም ሓደ ብፍላይ ምስጢረ ሥላሴ ኣሸምባይዶ ክትምልስ ክትሓትት እውን ይኸብደካ እዩ ዝበለኒ ኣይርስዖን። በዚ ምኽንያት እየ ንኹሉ ብዝርዳእ መንገዲ ከዳሉ ዝወሰንኩ ይብሉና መጋቢ ሐዲስ። ስለ ዝኾነ ድማ ንኹሉ ብዝርድኦ መልክዕ ብቐሊል ኣገላልጻ ምስ ሓገዝቲ ስእልታት ምቕራብ ኣድላይ ኮይኑ ስለ ዘረኸብክዎ ካብ ብዙሕ ብውሕዱ ካብ ነዊሕ ብሓፂሩ ብፈቓደ እግዚአብሔር ብዘመናዊ መልክዕ እዛ መጽሓፍ እዚኣ ኣዳልየ ኣቕሪበለኹ ይብሉና። ብምዃኑ ሰዓቢ ኦርቶዶክስ ተዋህዶ ሃይማኖት ዝኾነ ኩሉ ገዚኡ ክጥቀምን እምነቱ ከጠንክርን ሕውነታዊ ምኽረ እዩ እውን ይብሉና። በብኸባቢኡ ዝተፈላለየ ናይ ትግርኛ ላዛ ከም ዘሎ ይፍለጥ። ኣነ ግና ንኹሉ ማእኸል ዝገብር ትግርኛ ብምጥቃም ትግራዋይን ኤርትራዋይን ኩሉ ብቐሊሉ ክረድኦ ብዝኽእል መልክዕ ስለ ዘዳለኽዎ
ኩሉ ሰብ ክርድኦ ይኽእል እዩ ዝብል እምነት ኣለዎ። እዚ መጽሓፍ እዚ ሓደ ግዜ ተነቢቡ ዝቕመጥ ኣይኮነን። እንታይ ደኣ በብግዚኡ ክንበብ ክጽናዕ ንወለዶ እውን ክነምህሮ ዝግባእ ናይ ዕድመ ልክዕ ትምህርቲ እዩ። መእተዊ 5 ኣእማደ ምስጢር ማለት 5 ናይ ምስጢር ዓምድታት ማለት እዩ። ምስጢር ዝተባሃለሉ ምኽንያት ድማ ምስጢር ማለት ኣመስጠረ፣ ኣራቐቐ፣ ሰወረ፣ ሓብአ ካብ ዝብል ናይ ግእዝ ግሲ ዝተረኸበ ቃል እዩ። 5ኦም ትምህርትታት ምስጢር ዝተባሃሉሉ ሕቡእ ወይ ከዓ ዘይፍለጥ ንምባል ኣይኮነን። ምስጢር ዝተባሃሉሉ ምኽንያት ቀዳማይ ብዓይነ ስጋ ዘይኮነስ ብዓይነ ሕሊና ዝረአዩ ስለ ዝኾኑ፣ ካልኣይ ብእደ ስጋ ዘይኮነስ ብእደ ሕሊና ዝድሰሱ ብምዃኖም፣ ሳልሳይ ምስጢሮም ብስጋዊ ምርምር ምርዳእ ዘይከኣል ብምዃኑ፣ ረብዓይ ንዝኣመኑ እምበር ንዘይኣመኑ ሰባት ዝተሰወሩ ብምዃኖም፣ ሓምሻይ ብዝርአ ኣገልግሎት ዘይርአ ጸጋ ዘውህቡ ብምዃኖም እዩ። ዓምዲ ዝተባሃለሉ ምኽንያት ድማ ዓምዲ ንሓደ ህንፃ ደጊፉ ከም ዝሕዝ፣ እዚኦም እውን ናይ ሰብ ኣእምሮ ደጊፎም ስለ ዘጽንዑ ካብ ምጥርጣርን ክሕደትን ስለ ዝሕልው እዩ። ዓምዲ ዘይብሉ ገዛ ወይ እውን ህንፃ ጽኑዕ ከም ዘይኮነን ከም ዝፈርስን 5ኦም ኣእማደ ምስጢር ዘይተምሃረ ሰብ እውን ብእምነት ኣይጸንዕን። ብቐሊሉ ሃይማኖቱ ይቕየር ወይ ይክሕድ፣ ብቐሊሉ ተስፋ ይቖርጽ። ኣብ ቃለ እግዚኣብሔር ዝተመስረተ እምነት ናይ ኩሉ ነገራት መሰረት እዩ። ቅዱስ ዮሃንስ ኣፍወርቅ እምነት መሰረት እያ፣ ካልኦት ግና ህንፃን መንደቕን እዮም ከም ዝበሉ፣ መጽሓፍ ቅዱስ እውን ብዘይ እምነት ንእግዚኣብሔር ምሕጓስ ኣይከኣልን ይብል። ዕብራውያን ምዕራፍ 11 ቁጥሪ 3። እዚ ክንብል ከለና እምነት ጥራሕ እምበር ምግባር ኣይድልን እናበልና ኣይኮና። ብመሰረቱ ትኽክለኛ እምነት ዘለዎ ሰብ ትኽክለኛ ምግባር እዩ ዝህልዎ። ጉድለት ስነ ምግባር ነቲ እምነት ብትኽክል ካብ ዘይምርዳእ ዝመጽእ ጸገም ምዃኑ ፍሉጥ እዩ። 5 ኣእማደ ምስጢር ተባሂሎም ዝፍለጡ እቲ ቀዳማይ ምስጢረ ሥላሴ፣ እቲ ካልኣይ ምስጢረ ስጋዌ፣ ምስጢረ ጥምቀትን፣ ምስጢረ ቁርባንን፣ ምስጢረ ትንሣኤን እዮም። ምስጢረ ሥላሴ ናይ ሥላሴ ሓድነትን ሰለስትነትን እንመሃረሉ፣ ምስጢረ ስጋዌ ክርስቶስ ፍጹም ኣምላክን ፍጹም ሰብን ምዃኑ እንመሃረሉ፣ ምስጢረ ጥምቀት ብዛዕባ ዳግማይ ልደት እንመሃረሉ፣ ምስጢረ ቁርባን ብዛዕባ ናይ ክርስቶስ ስጋን ደምን እንመሃረሉ፣ ምስጢረ ትንሣኤ ብዛዕባ ትንሣኤ ሙታንን ምጽአትን እንመሃረሉ እዩ። ሓደ ሰብ ነዞም 5 ኣእማደ ምስጢር ከይፈለጠ ክርስቲያን እየ ክብል ኣይክእልን። ኣብ መጽሓፍ ቅዱስ መሰረት ዝገበረ ትኽክለኛ እምነትን መንነትን ከይሃለዎም ጽቡቕ ግብሪ ብምግባር ጥራሕ ክንጸድቕ ኢና ዝብሉ የውሃን ነዚ ከስተውዕልዎ ይግባእ። ትኽክለኛ እምነት ዘይብሉ ሰናይ ተግባር ምድራዊ በረከት እምበር ዘለዓለማዊ ህይወት ኣይውህብን። ሓደ ሰብ ካብ ክርስቲያን ብምውላዱ ጥራሕ ትኽክለኛ ክርስቲያን ክበሃል ኣይኽእልን። ክርስቲያን ዝተባሃለሉ ምስጢር ኣብ ቅዱሳት መጽሓፍቲ መጽሓፍ ቅዱስን ትምህርቲ ኣበውን ብዝተጸሓፈ መሰረት ምምርማርን ምርዳእን የድሊ። መዳለዊ እዛ መጽሓፍ መጋቢ ሐዲስ መምህር ብሩክ እዛ ንእሽተይ መጽሓፍ ናይ እምነት መሰረትን በዚ እምነት ንዝርከብ ምስጢረ ድሕነትን ብሓፂሩ ተረድእያ ዝብል እምነት ኣለኒ ይብሉ። ኣኸትል ኣቢሎም ድማ ኮይኑ ግና ቀዳማይ ሕታመ ብምዃና ግድፈታት ክህልው ስለ ዝኽእሉ እናኣረምኹም ከተንብቡ ሓደራ እብል። ብፍላይ ምሁራን ነገረ መለኮት ዝጠመመ ዝጎደለ ግድፈተ ቃል ዳህፀ ልሳን ተሃልዩ ንምስትኽኻል እርማትኹም ንምቕባል ድልው እዮም ሞ እርማትኹም ኣይፈለየኒ ይብሉ መምህር ብሩክ። እምበኣርከስ ፍትዋትን ክቡራንን ንምእተው ዝኣክል ቁሩብ ካበልና
ሚስጥሩን ጥበቡን ንነቢያት ሐዋርያት ዝገለጸ እግዚአብሔር ንዓና እውን እግዚአብሔር ከም እግዚአብሔርነቱ ንኽንፈልጦን ንኽነምልኾን ከምኡውን ካብ ዝኾነ ስሕተትን ጌጋን ንኽንሕሎ ሚስጥሩ ጥበቡ ይግለጸልና። ኣብ ቀጻሊ ምድላው ሚስጥረ ስላሴ ብፍሉይ መልክዕ ሒዝና ለኹም ክንቀርብ ኦሜጋ ቴዎሎጂ ሳብስክራይብ ጌርኩም ተጸበዩና ኢኹም። ሰላም።